በል፣ ተካል ኢኻ የሕዲርካኒ፣ ክፈለኒ። ክንደይ ዝኸፍለኪ? 600። ኤውሮጳ ከምቲ ኩሉ ሰብ ዝኣትዎ ብሰሓራን ባሕርን ገይረ ኣትየ። ኣትየ እውን ኣይሓመቅኩን፣ ትኽ ኢለ ናብ ስራሕ ኣቢለ። ላዕልን ታሕትን ከይብል እንታይ እዋኑ 5 ዓመት እዋን ኣሕሊፈ ኣይተረድኣንን። ኣብዘን 5 ዓመት ንተወሰነ ሓለኹ ኣየዕረፍኩን። ዳርጋ 24 ሰዓት ይሰርሕ ነይረ እንተበልኩ ምግናን ኣይኮነንን። ኣብ ማሕበር ህይወት ይኹን ካልእ ፈጺመ ይሕወስ ኣይነበርኩን። ገንዘብ እንተኾነ እንትርፎ ሓገዝ ገለ ክገብር እንተዘይኮንኩ ብጌጋ ንካልእ ተወሳኺ ነገር ኣውጺአ ኣይፈልጥን። ከም ውጽኢቱ ኸዓ ኣሽሓት ክሕዝ ኣይተጸገምኩን። እምበርከ ከምቶም ብዘይ ዓቐን ኣብ ባራት ዝሰትዩ ኣይሰቲ፣ ከምቶም ፋሽን መጸ ዝኸበረ ክዳውንቲ ጫማ ዝኽደኑ ኣይተኸደንኩ። ክወሓለል ግድን እዩ። ሕጂ ኮይነ ክሓስቦ ከለኹ ክልተ ቅያር ስረን ጫማ ይነይረናኒ። ንዐን እንዳበራረኻ ምኽዳን እዩ። ኣብ ጓል ደረጃ እንተመጺና እውን ዋላ እኳ ኣብቲ ዘለኹ ከተማ ብዙሓት ኣዋልድ እንተነበራ ንፈውሲ ምኻን እኳ ቆልሕ ኢለ ኣይፈልጥን። ብካልእ ኣዘራርባ ኣብ ውሽጢ 5 ዓመት ዋላ ሓደ ስጋ ርክብ ኣይፈጸምኩን። ስጋ ርክብ እንታይ ኢሉ ሰብ እንተዝሓተኒ እንድዒ ክብል ካልእ ኣይምጥፋእኩን። ዋላ ንምንታይ ጥራሕ ነብሳ እንተዝረኽባ ኣብቲ ሰዓት ስምዒተይ ዝለዓል ኣይመስለንን ነይሩ። ንዝኾነት ጓል እንትርፎ ከምዚ ከማይ ሰብ ምዃና ጥራሕ እምበር ብካልእ ፈጺመ ሓሲበ ኣይፈልጥን። ቅድሚ 5 ዓመት ማለት ቅድሚ ናብ ኤውሮጳ ምእታይ ግና ውጥር ዝበለ ዋላ ብክዳን ዝተሸፈነ ኣጥባት ክርኢ ከለኹ ከማን ርስንስን ዝብለኒ ነይሩ። ዝኾነ ህይወት ብኸምዚ እንዳቐጸለ ሓደ ግዜ ዳርጋ ናብ ሻድሻይ ዓመተይ እንዳተቓረብኩ ከለኹ ስድራይ ኣታ ወደይ መዓረይ ናፊቕናካ እኮ ምጻና እባ እንዳበሉ ምስ ረበሹኒ ክኸይድ ወሰንኩ። ምዃነ ሓቃቶም ውራይ ስርሐይ ክገብር ደዊለ እንተተባሂለ መልእኽቲ ምስ ሰደድኩ በጺሕኩም ዶ ንምባል ካብ 2 ደቂቕ ዘይትሓልፍን ወይ ከዓ ነይረ ድሕሪ 3 ወርሒ ን10 ደቂቕ ጥራሕ እዩ። ግና ሕምቀት ምዃኑ ስለ ዝተረድኣኒ ዋላ ደኣ ይድሓር እምበር ማለት ስድራይ ርእየ ምስ ተመለስኩ ብዙሕ መነቓቕሒ ነገር ተማሂረ ስለ ዝመጻኹ ህይወተይ ከም ብሓድሽ ቃንየ ኣንጻር ናይ ዝነበርክዎ ዝጓዓዝ ዘለኹ። ክዳውንተይ ጠራኒፈ ብህይወተይ ንመጀመርታ ግዜ ናብ ነፋሪት ክድይብ ተበገስኩ። ዋላ እኳ ደፋር ኢለ ነብሰይ ኩሉ ግዜ የእምና እኳ እንተኾንኩ የግዳስ ኣብቲ ውሽጢ መዓርፎ ነፈርቲ ግና ከም ፈለማይ መጠን ደንበርበር ካብ ምባል ኣየምለጥኩን። ግና ናይ ህይወት ተመክሮይ ስለ ዝበልኩ ብዙሕ ግዲ ኣይገበርኩሉን። እምበር ፍሉጥ እዩ ምስኪናይ ወዲ ኢሎም ይኹን ደንበርበር ክብል ስራይ ምዘበሉ። ከም ዘይብጽሐልን ግና ድሕሪ ክንደይ ነቶም ንኣይ ክብሉ ትንፋሶም ክሳዕ ክትወጽእ ትደሊ ዝጸዓሩ ስድራይ ክርኢ በቓዕኩ። ሓንቲ ዝበልክዎ ነገር እንተ ነይራ ሓቂ ዘረባ ንሰማይ ኣንቃዕሪረ ተመስገን ኣምላኸይ። ሰብ ዝናፍቕ ኣይመስለን ነይሩ እሞ ርእይ ምስ ኣበልኩም ግዲ ናይቲ ዝተኣከበ ናፍቆት ኮይኑ ንብዓት ሕንቕንቕ በለኒ። የግዳስ ከም ወዲ መጠን ክተብዕ ስለ ዝነበረኒ ብሓይሊ ንውሽጢ ስሒበ ኣገጥክዎ። ቀጥዑሙ እንዳኣለና ናብቲ ኣቐዲመ ዝተኸረኽዎ እሞ ስድራይ ካብ ኤርትራ ቀዲሞም ዝኣተዉ ጌስት ሃውስ ኣምርሓና። ሰዓት 10 ናይ ምሸት ኣብኡ በጺሐ። ድካሙ ነይሩኒ የግዳስ ግድን ምስ ስድራይ ክዕልል ስለ ዘለኒ ክዕርፍ ከማን ኣይበልኩን። ከምኣ ኢለ ጠጥዑሙ ክዕልል ሓደርኩ። ንጽባሒቱ ግና ኣይትሕሱኒ ድሕሪ ቀትሪ ጸሓይ ኣብ ምጥላቕ ተሲኤ። እዚ ከማን ኣብ እጃሕ ገለ መግቢ ውሰድ ስለ ዝበለኒ እምበር ከም ኢለ እንተዘውግሐ ምጸላእኹን። እምበርከ ንመጀመርታ ግዜ ኡፈ ኢለ ብዘይ ስራሕ ጉያ ስለ ዝደቀስኩ። ብዝኾነ ዕላል ከይነውሓኩም ናይ ስድራይ ኣብ ቦትኡ ከሎ ናብቲ ዘጋጠመኒ ምግጣም እኳ ዘይኮነስ ባዕለይ ዝኸድክዎ ጉዳይ ከብለኩም። ንዓናይ ንዘናግዕ ኢሎም መቸም ኣብ መእተዊ ድሕሪ 3 መዓልቲ ናብ ሓደ ባር ይወስዱኒ። እቲ ባር ብብዙሕ ደቂ ኣንስትዮን ደቂ ተባዕትዮን ዘዕለቕለቐ እዩ። ኣብ ነፍሲ ወከፍ ጣውላ ብጀካና እምበር ወዲ ምስ ጓል ገለ መሊኻ ትርኢ። ዳርጋ ጥራሕ ነብሰን ክትለን ትኽእል ኣዋልድ እውን ናብዝን ናብትን ክብላ ተዓዘብኩ። ከም ትዕዝብተይ እንተኾይኑ ነብሰን ሂበን ገንዘብ ዝቕበላ እየን እምበርከ ንዘዝመጸን ዝወጸን ሕግግ ይብላ ስለ ዝነበራ። ጸኒሑ እውን ከም ዝሰማዕኩዎ ኣብቲ ገዛ ተቖጺረን ከም ዝሰርሓ፣ ዝደለየ ሰብ ሒዝወን ይኸይድ ወይ ከኣ ኣብቲ ውሽጢ ባር ዘሎ መደቀሲ ክወስደን ይኽእል እዩ። ሽዑ እምበኣር ግዲ ሓንጎለይ ዝተፈላለየ በብዓይነቱ ቆራጽ መራጽ ዝተኸደና ኣዋልድ ደጋጊሙ ሪኡ፣ ዘይሕሰብ ሓሲቡ፣ ስምዒተይ ከይተፈለጠኒ ድሕሪ ክንደይ ዓመታት ክለዓለኒ ጀመረ። መላእ ኣካላተይ ተነቓቒሑ፣ ግና ዋላ ናይቲ ዝሰተኽዎ መስተ ክኸውን ይኽእል እዩ። እተን ኣዋልድ ከኣ መን እዩ መሪጽወን? ጽባቐኤን መወዳድርቲ ኣልቦ እዩ። ሓቂ እዩ፣ እቲ ባር ክንዲ ገለ ክንሱ ብወዳት የዕለቕሊቑ ቦታ ክሰኣኖ። መቸም ሽዓ ዓይነይ ሓጺበ፣ ስምዒተይ ኣነቓቒሐ፣ ተዘናጊዐ ናብ ስድራይ ተመለስኩ። የግዳስ እንታይ ከም ዝኾንኩ ንጽባሒቱ ቀሲነ ኮፍ ክብል ኣይከኣልኩን። ኩሉ ነብሰይ ኪድ ናብ ዝኾነት ጓል እንዳበለ ደፋፍኣኒ። ብፈቐዶይ ጓል ኣብ ጥቓይ ዘየላ ክንሳ ዋላ እቲ መንደቕ ከይተረፈ ጓል ኮይኑ ተራእየኒ። ስምዒተይ ብጣዕሚ ሓወጸኒ። እንታይ ዝኾን ዘለኹ እንዳበልኩ ነብሰይ እኳ ከረጋግእ እንተፈተንኩ በይን በቃ ብሕጽር ዝበለ ኮፍ ከልኣኒ። መወዳእትኡ ነዚኣ ፍታሕ ናብታ ናይ ገንዘብ ከይደ ነብሰይ ምርግጋእ እዩ ስለ ዝበልኩ ናብቲ ተዘናጊዐሉ ዝነበርኩ ባር ከይደ ሓንቲ ቢራ ኣዚዘ የማን ጸጋም ደጋጊመ ተዓዘብኩ። ኣቤት ጽባቐ ቁንጅና፣ እንታይ እሞ ይዓብስ እንዳበልኩ ካብ ሓንቲ ናብ ሓንቲ ክናጠር ከይጸዋዕኳ ከለኹ ሓንቲ መሰስ ኢላ መጺኣ ኣብዚ ኮፍ ምባል ይፍቀድ ድዩ? በለትኒ ብኣምሓርኛ ገይራ። ቁሩብ ማይ መስተይ ዝኾን ቋንቋ ኣለኒ። እወ በልኩ እንኮላይ ርእሰይ እንዳነቕነቕኩ በቲ ናታ ቋንቋ። እንዳሰሓቐት ኮፍ በለት እሞ ስቕ ኢላ ክትዕዘበኒ ድሕሪ ምጽናሕ ጋሻ ከም ዝኾንኩ ሓበረትኒ። ኣቲ እወ እንዳበልኩ ብውሽጠይ ዝኾነ ክትሰቲ ምስ ተወከስኩዋ ሕራይ በለት። ግን በቲ ዘለኒ ክደራገም መዓረይ ሽኮረይ ክትብሎ ብቋንቋኣ ክንወሃሃድ ግዜ ኣይወሰድናን። እሞ ከመይ ኢና በለት ዝሰተኽዎ መስተ ኣዲኡ ትቁጸሮ። እንታይ ከመይ ኢና ንኺድ እምበር እንዳበልኩ በቲ ዝተረዳዳእናዮ መሰረት ናብ ካልእ ሆቴል ሒዛትኒ ከደት። ኣብ ዓራት ክንድይብን ናብቲ ጉዳይ ክንኣቱ ግዜ ኣይወሰድናን። ሰብነተይ ሓዊ ከም ዝተዘርኦ ጽቡቕ ገይሩ ዝፍለጠኒ ነይሩ። ሓዊ ብሓዊ ኸኣ ቃል ቃል ዝብል ናይ ስምዒት። ክዳውንታ በብሓደ ኣውጺኣ ከምታ ፍጥር ክትብል ከላ ምስ ኮነት እሞ ኣይቅጽሎን እየ። ዝተረዳእኩሞ ይረዳእኩም፣ ዘይተረዳእኩሞ ግና ይትረፈኩም። ብዝኾነ ምስታ ምጭውቲ ጓል ድሒረስ ደጊመ ደጋጊመ ዝግበር ምስ ገበርኩ ተባዕታይ ድቃስ ሒዙኒ ሕልም በለ። ኣብቲ ሰዓት ዘለኒ ዘበለ ጓሕጓሕ ሒዛቶ ክትስወር ትኽእል ነይራ። እምበርከ ዋላ ፈንጂ እንተዝትኮስ ከማን ኣይምስተሳእኩን ነይረ። የግዳስ ደሓን ትእታይ ወዓለቶን። ድሕሪ ክንደይ ክትከይድ ስለ ዝደለየት ሕሳበይ ክፈለኒ ምስ በለትኒ ዘረባ ከየብዛሕኩ ልዕሊ ዝሓተቶ ሰለስተ ዕጽፊ ምስ ሃብክዋ ዝተሓጎሰቶ ታሕጓስ ክብስ ኣቢሉኒ። ኣብ ዝኾነ ሰዓት ምስ ትደልየኒ ደውለለይ ኢኻ ኢላትኒ ቴሌፎና ገዲፋ ኣብ ኣፈይ ስዒማ ታክሲ ክሰደልካ እየ ክትከይድ ኣብ ዝደለኻሉ ሰዓት ንገረኒ ወሲኻ ተዓዝረት። በቃ ካብዛ መዓልቲ ንስድራይ ዳርጋ ኣብ ጸልማት ዝጠፍአ መርፍእ ኮይኑ እዩ። ኣታ ናበይ ኢኻ ትኸይድ ዘለኻ? የዕልና እባ። መን ክሰምዖም? ኣይ ዘይልመድ እንደ ግዲ ለሚደ ኣለኹ። ንእሽተይ ትሳለጥ ናይ ስራሕ ጉዳይ ስለ ዘላትኒ መመኽነይታ እዩ። ንሕና ዘይንፈልጦ ስራሕ ደኣ እንታይ ኣላ ኣቦይ ኣደይ? ንስኹም ኣይኮንኩምን ኣነ ንባዕለይ እንተዘይፈልጦ ክንደይ እኳ ደስ ምበለኒ እንዳበልኩ ምስ ውሽጠይ ቀልጢፈ ክምለስ እየ እንዳበልኩ ብኣጊረ ሽርብ። ናበይ ዶ ትብሉ ትህልዉ? ናብታ ጓል ናብኣ እየ ዝድውል። ብሓጎስ መጺኣ ባዕላ መሪሓ ናብ ዝኾነ መደቀሲ ዘለዎ ቦታ ትወስደኒ። በቃ ንሰቲ በብዓይነቱ ዝተፈላለየ ዓይነት መግቢ ንበልዕ፣ መወዳእቱ ኸኣ ክሳዕ ፍግእ ዝብልን ድሌተይ ምስኣ ገብር። መዓልቲ በዚ ትውዳእ፣ መሊስካ ኸኣ ንጽባሒቲ ትድውል። ካብ ከተማ ውጽእ ኢልና ንኸይድ፣ ትበልዕ ትሰቲ፣ ሽዑ ናብ ዓራት። ንሳን መልክዓን ቁመናኣን ብኸመይ ናብቲ ስራሕ ከም ዝኣተወት ከማን እንድዒ። ብዝኾነ ናይ ከምኡታት ግና ግርም ተመክሮ እዩ ዘለዋ። ንወዲ ተባዕታይ ከመይ ጌራ ትሕዞን ተዕግቦን ኣጸቢቓ እያ ትፈልጥ። ክዳውንታ በብሓደ እንዳውጽአት ናብዝን ናብትን ክትድርብዮ ከላ መቸም ንሳን ከክንዲ ፓፓዮ ዝኣክል ኣጥባታ ተደማሚሩ ካብዚ ንነው ባዕልኹም መልእዎ፣ ኣብ ዘይተደለየ ጉዳይ ከይንኣቱ። በቃ ተተሓሒዝካ ናብቲ ጉዳይ። ንግዚኡ ዝተኻረኽዋ ሰበይቲ ክሳብ ትመስለኒ ኣብ ዝደለኽዎ ሰዓት ግዜ እንዳጸዋዕኩ ድላየይ ይገብር። ወረ ሰበይትኻስ እኳ ምናልባት ሎሚ ሕማቕ ዘለኹ ትብለካ። ብዝኾነ መዓልቲ ብመዓልቲ እንዳተኻኸአ ክመጽእ ከሎ ግና ብኡ መጠን ጁባይ እንዳጎልአ መጺኡ። ኣብ ውሽጢ ክልተ ሰሙን ምስኣ ጥራሕ ዘጥፋእክዎ ገንዘብ መን ይቁጸሮ? ግና ካብ ተግባረይ ክቁጠብ ኣይተረኣኹን። በዚ ኣታ ወደይ ንዓኻ ኢልና ዶ ኣይኮናን ካብ ዓድና መጺና? እዋእ ናበይ ኢኻ ሽርብ ትብል ዘለኻ? እንዳበለት ኣደይ ክትገንሓኒ ምሽ ይኣለኩም ኣለኹ ክብል ተረባረብና። ጓል ሕማቕ ወልፊያ ኮይናትኒ። በቃ ካብ ምስ ስድራይ ምስኣ ክህሉ ይደሊ። ነዛ ምስኦም ዘይጠማ ግዜ ኮፍ ዝብላ ብጣዕሚ እዩ ዓቕለይ ዝጸበኒ። ኣመኺነ ይወጽእ፣ ሽዑ ናብታ ጓል ይድውል፣ ተታሒዝና ዓለምና ንርኢ። ስጋዊ ርክብ ኣብ ዝተራኸብናላ ደጋጊምና ኢና ንፍጽም። ከተሓቕፈካ ከላ ተፈለያ ተፈለያ ኣይመጻካን እዩ። ብኡ መጠን ዝፈስስ ገንዘብ ግና ዘረባ የድልዮን እዩ። ዝረኣየኒ ግና ምዝንጋዕ ምድቃስ እዩ። በቃ ከምዛ ተኣሲሩ ዝተፈትሐ ከልቢ ፋሉል ተቐይረ። ሕጂ ኮይነ ክሓስቦ ከለኹ ኣብ ምንታይ ህይወት ኣትየ ከም ዝነበርኩ ብጣዕሚ ዘገርመኒ። ብዝኾነ መዓረይ ሽኮረይ እንዳበለት ክተዘንግዓኒ፣ ኣነ ኸኣ ናብኣ ደጋጊመ ክድውል ናይ ምብጋስ ሰዓት ኣኺሉ። ዘይኮንኩ እምበር ሓደ ወርሒ እንተዝውስኽ ኣይምጸላእኩን። እንታይ ገይራትለይ እንድዒ ንሳ ባዕላ ጥራሕ ትፈልጦ። እንተ ኣነ ግና ምስ ስድራይ ክፈላለ ዘይከበደኒ፣ ካብኣ ግና ጸላዕላዕ በለኒ። ስድራይ እውን ከም ዘይተሓጎሱ ኣይሰሓትኩን። ንምዃኑ ሓቆም እዮም። ምስኦም ክንደይ ዝኸውን ግዜ የሕሊፍካ እንተትብሉኒ፣ ስቕታኦም ምስ መኽደኑ ምባል ይሓይሽ። የግዳስ ኣመና ከም ዘጓሕኽዎም ዘይከሓድ ሓቂ እዩ። ጓል ከም ዝኸይድ ኣይፈለጠትን። ናይ መወዳእታ ምሸት ኣብቲ ዓራት ጠንቀላላ ክብል ምስኣ ኣምስየ ሓዲረ። ንጽባሒቱ ብሓባር ወጺእና ካብቲ ዝግባእ ንላዕሊ ሕፍስ ዝበለ ገንዘብ ሂበ ክድውለላ ምዃነይ ሓቢረ ብደወይ ካብ ቅድመይ ክሳብ ትስወር ኣፋነኽዋ። ኣብ ህይወታ ሙሉእ ዘይርሳዕ ተዘክሮ ከም ዝገደፍኩላ ኣይስሕቶን እዩ። ምናልባት 1000 ዓመት ንበር እንዳበለት እውን ትምርቐኒ ትህሉ። ምዃን ከመይ ዘይትምረቕ? ምሳይ ትበልዕ ትሰቲ፣ ክዳን ይኸድና፣ ኩሉ ወጻኢታት ሸፊነ፣ ገንዘብ ሂበ እንዳፋነኹ ደኣ እዚ ኸማን እንታይ ኣለዎ እስከ ነቶም መሳኺን ዝልምኑ 500 እንተዝህቦም። ብዝኾነ ገዛ ተመሊሰ ንብረተይ ጠራኒፈ ንስድራይ ብሕዝኖም ከለዉ ተፋንየ ድሕሪ ሓደ መዓልቲ ናብ ነፋሪት ደየብኩ። ልክዕ ምስ ደየብኩ ኣብ 10 ደቂቕ ግና ዘጥፋእክዎ ገንዘብ ጸብጽቦ እስከ እንዳበለ ሕልናይ ክወቕሰኒ ጀመረ። ተቆጺሩ ዘይውዳእ ገንዘብ ከም ዘጥፋእኩ ኣይስሕቶን እየ። የግዳስ ንነብሰይ ከዕሽዋ ስለ ዝነበረኒ ዘይሞ ጽቡቕ ግዜ ኣሕሊፈ ከዘናግዕ እንዳበልኩ ክደዓስ ፈተንኩ። ኮይኑ ግና ፈጺሙ ክሰደኒ ስለ ዘይከኣለ በብሓደ ክጽብጽቦ ምስ ጀመርኩ ባዕለይ ኣጥፊኤ ክንሰይ ሰንበድኩ። ክንደይ ዝኸውን ኣይትበሉኒ። ኣብኣ እንከለና ብድብድቡ የግዳስ መቑጸሪ ዘይብሉ ምዃኑ ክሕብረኩም ይፈቱ። ነዚ ገንዘብ ብሓደ መዓልቲ ከም ዘይኣከብክዎ ይፈልጥ እየ። ኣብ ውሽጢ ሓደ ወርሒ በቲነ ምምጽኤ ግና ከየተሓሳስበኒ ኣይተረፈን። ዕርቃነይ ተሪፈ እንተበልኩ እውን ምግናን ኣይኮነንን። ነፋሪት ኣብ ዝቕመጠሉ ሃገር እንዳቐረበት ክትመጽእ ከላ ብኡ መጠኑ ጣዕሳይ እንዳበረኸ መጺኡ። ውርድ ምስ በልኩሞ እንታይ ዓይነት ህይወት ይጽበየኒ ከም ዘሎ ስለ ዝፈለጥኩ ኣሕ እንዳበልኩ ዘይወጽእ ጣዕሳ ኣብ ዝባነይ ተሓንጊጠ ሻንጣይ እንዳጎተትኩ ንገዛይ። ኣብዚ መገሻ ክልተ ነገር ከሲረ፣ ስድራይን ገንዘበይን። ንዓይ ኢሎም እዚ ኩሉ ተጓዒዞም ከምዛ ዘይመጽኡ ዋላ ሓደ ግዜ ዘይምሃበይ ናይ ጌጋ ጌጋ፣ ናይ ዕሽነት ዕሽነት እዩ። እቲ ካልእ ኸኣ ዘጥፋእክዎ ገንዘብ። ዝኾነ ሰብ ካባይ ክመሃር ክኽእል ኣለዎ። ምስ ሰብ ኣይትዘናጋዕ ክትብሎ ኣይትኽእልን ኢኻ። የግዳስ እቲ ንገብሮ ዘበለ ብዓቐን ብኣግባብን ቀዳምነት ክወሃብ ዝግብኦ ቀዳምነት እንዳሃብና፣ ካብኡ ዝተረፈ ኸኣ ድቃስ ስኢንና ዝኣከብናዮ ገንዘብ ኣብ ክንዲ ቁም ነገር ንገብረሉ ኣብ መስተን ኣዋልድን ክነጥፍኦ የብልናን። ኣነ ዘጥፋእክዎ ገንዘብ ብዘይ ቀልዓለም ወሲኸ ገዛ ክገዝኣሉ ምስ ከኣልኩ ግና ዝተኻዕወ ስለ ዘይሕፈስ ብድሕሪ ሕጂ ንከይክዕዎ ክጥንቀቕ ከም ዘሎ ምስ ነብሰይ ተረዳዲኤ። ሓቂ ዘረባ እውን እንታይ ክደግም፣ እዚ ኩሉ ካብ ማሕበራዊ ህይወት ተኣልየ ዝኣከብክዎ ገዛ ኣይሰሙን ሳልስቲ በታቲነዮ። የግዳስ ብዙሕ ነገር ስለ ዝተምሃርኩ ንዓለም ብካልእ ሸነኻ ጠሚተ ዝያዳ ኣፍራዪ ኮይነ ኣለኹ። ህይወት ሓጻር እያ። ግዜናን ጉልበትናን ገንዘብናን ኣብ ግቡእ መዓላ ነውዕሎ።